نسولس 24 مسكرم تدالو على توزينات تزلكو مسيلقو بقدامنة أرأس زينا ناب سوماليا زلا خاص ورا بإيدا شبرت خود كم زغل إثيوبيا أتنكيغا سلاسة بسبسو رئيسات زحز الجلبة آب جماجم بحري ترخيبا أمباسادر إثيوبيا كمتكعتي بومباد حينو متكعت إسرائيل بالعلي حزب الله يغطلن حزب اليابانوس دما كاب دبوب يهدمن زي خبركم تخاتلتي زين كالن زيد هسس مدبات يزلكم متصلخو كسام مودات امساي كتصنحو اندحتتكو ابزا چانل دما ناي وترو تخاتلت نختكونو سبسكرايب لايك مغوار ناي دول ملكت كتوقو بخبري يعدمكم ناب سوماليا زلا خاصورا بإيدا شبرت خود كم زخيل إثيوبيا أتنقيغا منستر قدايات وطاي إثيوبيا أمباسادر تاي أزك أسلاسي ناي دق حالتاتنا بسوماليا زل إخوات صور آب إيدا شبرت خود دقيق إلي خبل قليتهم نسو نزيز بلا مسمك التلوانات صحفي بوليتيكان هنسات سلام حورات هاقرات روزماري دي كارلو آب زقبرو ركبيهم أمباسادر تاي آبتي آب نيويورك زكير زلو حفشوي قواي حورات هابرات مستات عاقازي توانات صحفيت تمالي آب زقبرو قودناوي زتيو نزقليتهم روزماري دي كارلو محبراوي مراخبي اكس آب زتقعتو ملغتي مس أمباسادر تاي آب هلو كونتات سلامن ستان كارن أفريقا زتكور زتخيم زكير تتغيسام كلتيوم آب زكير وزتن قداي سودانن سوماليان كام زلعلو دمه منستر قدايات وطاي إثيوبيا بمحبراوي مراخبي آب زرقحو حبري تفليتم أمباسادر تاي بزعبات آب كونات تركب سودان بزملكت نتحقازيت وانا صحفيتا بزهبو مبرهي آبتا هاجر سلام نمتع زد تواددت عري كام زدلن هاجرو بوليتيكا وفتح أقداس مخانن بتصنع كتحبر نمحتن قبلها رديوم مسو سوماليا بستا سرد محيلتات وطاي نابتا هاجر بزعبا زلوخو زلو أصوار كام زد تزراربو منستر قدايات وطايات هاجر أفليتم قداما وحيل زبلوه زي نتصرت منستر نزم الغتي زي حلف زلوغن قبطينا بسوماليا كالاي زور مبصحات صوار كاب تقبر دحري حدا معالتيوم ناب سوماليا بزلا خاصوار زلو السكفتا هاجرو نتا العلويتي حلافيت حبرات هاجرات حابيرو لهم أمباسادر تاي بحيلتات وطاي مالت نسوماليا زقرب مسرحيتات نتز تداخمه كونتات تات هاجر زيادة خي قاددون آب إيدا شبرت خود كم زخلن سكفتو قليتو لهم بزعبات آب سوماليا زركم السجاجر تلوخ عقب سلام حبرات أفريقيا آتيميس ونزات يوم اللوم نال شباب نمكوتار بزبلنتي كرم حجيز نبرلوخ عقب سلام نجزي توكيو زنبره نايم السجاجر تلوخو آب زمتت الري أمامه خزازميوم إثيوبيا خابتي إن آتيمس زت كولو تساتف دليتا تقلص متنحاي فلتم أمباسادر تاي مستتحا زيتوانا صحفيت حبرات هاجرات آب زنبرو صانحيت إثيوبيا بمكلاس جبر شبرا اتجبرو صعري بمتقاس آب متياستين مساجر تلوخو آتيمس نمتكاز زقوم حادش عقب سلام وسانا كرم حلافو أقداس زتخ كير كام زلو قليتلهم زخونه دحر آتيمس زفتصم مسرحة تلوخو آب زهلو حلافنت بزح فاينانساوي قرباتون تقبر زلو متعبارن بزملكتنا مزتاي أخول جزيه بمهابك وسن ألو خبر آسمير له سلاسة زي بسبسو ريساتات زحزت جلبة آب جماجم بحري ترخيبا آب جماجم بحري سينيغال بوحدو سلاسة زي بسبسو ريساتات آب حانت جلبة كام زي ترخبو وتدراوي سمز فليتم عيل بحري تهاجر حانت جلبة كابر سخطما داكار أستا 7 كيلومتر ريحة دويلة مهلا 5 تحبرة آب محبراوي مراخب إكس زوته وتدراوي مجلتي أملكيتم بسوني إسران سلستن مسكرم 2024 كأهنتا أنسيت زي تسرحت نشو جلبة نابو ودب أمس يوم وام سرحتات موتا من اللاين مسجارن قدات بسنك تخبيدهم بسباس ريساتات عزيه زيرقق خون قدن كوينو اللو يبل اتمجلتين أبز غربا أوان كاب سنغال ناب دسيتات كاناري إسبانيا زبقسو سيدتينياتات قوصرهم وسخ أرئيلهم اترهاغات الالي شحن حامو 200 كيلومتر زنوحاتو قعزو أتلانتيك وكيانوسيوم زي ترخبو ريساتات كساب كندي كم زبسوسو أب قمت بمئتاو وتوم سدتينياتات بقفف تعاسا قدم مركابو من نويح معالتاتا بأتلانتيك وكيانوس كين سافرو تصنحم كونو خيم زخلو يأمن اتا جلوا معسن كابين كم استبقست كمون كين دي سبات ابتا جلوا خيم زنبرو نمفلات مرمرا هي كير كم زلو اتسراوي تحبيروم ابن حسون سينيغالاويان سدتينياتات مخانم زئمن بوحدو 14 زبسبسو ريساتات
ኣብ ገማግም ባሕሪ ዶሚኒካን ሪፐብሊካን ብሓደ ናይቲ ከባቢ ገፋፍ ዓሳ ተረኺቦም ነይሮም እዮም መንግስቲ ሴኔጋል ምስ ስደተኛታት ዝተኣሳሰር ሞትና ወስኻብ ዝኸደሉ ዘለዋን ነቲ ዘይሕጋዊ ስደት ንምምካት ናይ 10 ዓመት ውጥን ኣብ ነሓሰ ወግዓዊ ምግባሩ ይግለጽ ሰመዝት ሃገር ኣብ ዝሓለፉ ሰሙናት ኣብ ጀላቡ ዝነብሩ ኣማኢት ስደተኛታት ካብ ጉዕዞ ባሕሪ ገቲኦም እዮም ዝሕዝን ክስታት ብተረጋጋሚ እኳ እንተጋጠመ ግን ድማ ሽቕልነት ኣልቦነት ግጭት ድኽነትን መንስያት ነቲ ካብ ምዕራብ ኣፍሪቃ ናብ ደሴታት ካናሪ ስጳኛ ዝወስድ ሓደገኛ መስመር ባሕሪ ክመርጹ ይድርኾም ገለ ሴኔጋላውያን ገፈፍቲ ዓሳ ኣብ ገማግም ባሕሪ ዝዋፈራ ናይ ወፃኢ መራኸብ ዓሳ ብምብዝሐን ድሕሪ ሕጂ ዓሳ ብምግፋፍ ክነብሩ ከም ዘይክእሉ እዮም ዝዛረቡ ስለዚ ናብ ስደት ክብገሱ ወይ ድማ ጀላብኦም ካልኦት ዘይሕጋውያን ኣስገርቲ ሰባት ክትቀሙለን ክካሪዎም እዮም ዝመርጹ ምዕራብ ኣፍሪካውያን መንስያት መስመር ደሴታት ካናሪ ሓደገኛ እኳ እንተኾነ ናብ ኤውሮጳ ንምብጻሕ ክጥቀሙሉ ዝመርጹሉ ምክንያት ግን ንምድረ በዳ ሳሃራን ማእከላይ ባሕርን ምሕላፍ ከየድልዮም እዩ ሓደ ጉዕዞ ጥራይ ስለዝሽፍን እዩ ኣምባሳደር ኢትዮጵያ ካብ መጥቃዕቲ ቦምባ ድሒኑ ኣምባሳደር ኢትዮጵያ ብፓኪስታን ዝርከቦም ዲፕሎማስኛታት ኣብ ሰሜናዊ ምዕራብ ፓኪስታን ዑደት ኣብ ዝገብሩሉ ዝነበሩ እዋን ብዝተፈጸመ መጥቃዕቲ ቦምባ ንስክለ ድሒኖም በቲ መጥቃዕቲ ግን ሓደ ኣባል ፖሊስ ከም ዝሞተ ሰብ ስልጣናት ሃገር ኣፍሊጦም ኣምባሳደር ኢትዮጵያ ጀማል በከር ዝርከቦም ዲፕሎማስኛታት ዝተፈላለዩ ሃገራት ናብ ሓደ ስፍራ ቱሪዝም ሃገር ክበጽሑ ብዝቐረበሎም ዕድመ ይጓዓዙ ኣብ ዝነበሩሉ እዋን ኣብ ወሰን ጽርግያ ተጻዊዱ ዝነበረ ቦምባ ብምንታጉ እቲ መጥቃዕቲ ከም ዝጋጠመ ማዕከን ዜና ሮይተርስ ንሓላፊ ፖሊስ ግዝኣት ስዋት ጠቒሱ ሓቢሩ ነቶም ዲፕሎማስኛታት ዝመርሕ ዝነበረ ጉጅለ ጸጥታ በቲ መጥቃዕቲ ተሃሪሙ ክብል እቲ በዓል ስልጣን ወሲኹ ገሊጹ ነዛ መልኪቱ ሚኒስትሪ ጉዳያት ወጻኢ ኢትዮጵያ ኣብ ዘውፅኦ መግለጺ ነቲ ኣብ ዞባ ኻይበር ፖካንትኳ ፓኪስታን ዝተፈጸመ ሽብራዊ ዝበሉ መጥቃዕቲ ኮኒኑ እቲ ሚኒስትር ኣብ ፓኪስታን ኣምባሳደር ኢትዮጵያ ዝርከቦም ካልኦት ዲፕሎማስኛታት ወጻኢ ሃገራት ከም ዝነበሩ ኣረጋጊጹ እቶም ካልኦት ዲፕሎማስኛታት ካብ ሩዋንዳ ዚምባብዌ ኢንዶኔዥያ ፖርቹጋል ካዛኪስታን ቦዛንያን ሄርዞጎቪናን ቱርክሜኒስታን ቪየትናም ኢራንን ሩስያን ታጃኪስታንን እዮም ነይሮም ሁሉም ድማ ብሰላም ናብ ኢስላማባድ ከም ዝተመልሱ ተፈሊጡ በቲ መጥቃዕቲ ሓደ ኣባል ፖሊስ ክሞትን ከሎ 4 ከም ዝቆሰሉ ጸብጻብ ሮይተርስ የመልክት ፕሬዝዳንት ፓኪስታን አሲፍ አሊ ዛርዲያን ቀዳማይ ሚኒስትር ሻባዝ ሸሪፊንን ነቲ መጥቃዕቲ ኮኒኖም ኣለዉ እንተኾኑ ግን ሓላፍነት እቲ መጥቃዕቲ ዝወሰደ ኣካል ዛጊት የለን እቶም ዲፕሎማስኛታት ካብ ቤት ምኽሪ ንግዲ ዞባ ብዝቐረበሎም ዕድመ መሰረት ናብቲ ኣብ ከባቢ ዝርከብ መዘናግዒ ቦታ ማላመ ጃባ ክበጽሑ በሰንበት ንጎ ሓቢሮም ይኸዱ ከም ዝነበሩ ሰበስልጣናት ሃገር ይገልጹ ኣብቲ መጥቃዕቲ ልዕሊ 10 ዲፕሎማስኛታት ከም ዝነበሩ እንተኾነ ከም ዘይተገዱ ዝሓበረ ፖሊስ እቶም ዲፕሎማስኛታት ናብ ርእሰ ከተማ ኢስላማባድ በሰላም ከም ዝተመለሱ ኣረጋጊጹ ኩሎም ኣምባሳደራት ኣብ ዝተረጋገ ኩነታት እዮም ዘለዉ ድሕሪ እቲ መጥቃዕቲ ብኡንብኡ ናብ ውሑስ ቦታ ከም ዝእለዩ ተገይሩ ካብኡ ድማ ናብ ኢስላማባድ ኣምሪሖም ክብል ምክትል ሓላፊ ፖሊስ እቲ ሃገር መሐመድ ዓሊ ንሮይተርስ ተዛሪቡ ዞባ ስዋት ቫሊ ንሓያሎ ዓመታት ቀንዲ መዋፈሪ እስላማውያን ዕጡቓት ምዃኑ ዝፍለጥ ኮይኑ ኃይልታት ጸረ ሽብራ ፓኪስታን ኣብቲ ከባቢ ብብዝሒ ተዋፊሮም ከም ዘለዉ ዝንገር እቶም ዕጡቓት ምስ መንግስቲ ዝተበጽሐ ስምዕ ምቁራጽ ተኽሲ ድሕሪ ምፍራሶም ብፍላይ ኣብ ዝሓለፈ 2 ዓመታት መጥቃዕታት ከካይዱ ጸኒሖም እዮም መጥቃዕቲ እስራኤል ኣብ ልዕሊ ሂዝቦላህ ይቕጽልን ህዝቢ ሊባኖስ ድማ ካብ ደቡብ ይሃድምን ሰራዊት እስራኤል ኣብ ሊባኖስ ኣብ ልዕሊ ዝርከቡ ኢላማታት ሂዝቦላህ ጽዑቕ መጥቃዕታት ኣየር ከም ዝኸፈተ ብምግላጽ ሲቪላውያን ካብቶም እቲ ጉጅለ ዝጥቀምሎም ከባቢታት ዝበሎም ክርሕቁ ኣተሓሳሲቡ በሰንኪ ዞም ትማሊ ንጉሆ ዝጀመሩ መጥቃዕታት ኣብ ከተማታትን ገጠራትን ከባቢታት ደቡብ ሊባኖስ ኣስታት ልዕሊ 503 ሰባት ከም ዝተቐተሉ ሰመዝ ጥዕና ሓቢሮም ህጻናት ደቂ ኣንስትዮን ሰራሕተኛታት ሕክምና ዝርከቦም ልዕሊ 400 ዝኾኑ ሰባት ድማ ቆሲሎም ምህላው ማእከል ስርሒታት ህጹጽ ጥዕናት ሃገር ኣመልኪቱም ነበርቲ ደቡብ ሊባኖስ ተማሉ ንጉሆ ካብቶም ሂዝቦላህ ኣጽዋርን ምሕባዝ ዝጥቀመሎም መንበሪ ህንጻታት ረሓቁ ዝብል መልእኽታት ድምጽን ጽሑፍን ከበጽሖም ጀሚሩ እዩ ወኣብ ቃል ሰራዊት እስራኤል ኣቐዲሙ ብቋንቋታት እንግሊዝን ዓረብን ተመሳሳሊ ናይ መጠንቀቕታ መልእኽታት ኣብ ማሕበራዊ ሚድያ ዘርግሑ እዩ ሚኒስትር ሓበሬታ ሊባኖስ ዛይድ ማካሪ ነበርቲ ቤይሩትን ተመሳሳሊ መልእኽታት ይበጽሖም ከም ዘሎ ብምግላጽ ብርክት ዝበሉ ዜጋታት ሂዝቦላህ ኣጽዋር ካብ ዝሕባኣሎም እቲ መልእኽታት ከም ዝበጽሖም ኣረጋጊጹም
ቤት ጽሕፈቱ ካብቶም እዚ መልእኽቲ ዝበጽሖም ከም ዝኾነ ኣብ ዝወፅኦ መግለፂ ጠቒሱ ይርከብ። እዚ እስራኤል ተካይዶ ዘላ ስነ ልቦናዊ ኩናት እዩ ድማ ክብል ገሊጹሎም። እዞም መልእኽታት ብቐጥታ ንነበርቲ ደቡብ ሊባኖስን ኣብ ሰሜን ምብራቕ ቤካ ቫሊን ዝተመሓላለፉ ክኾኑ ከለዉ ተዋጋእቲ ሂዝቦላ ካብዚ እንቀሳቐስሎምን ኣጽዋራት ዝሓብእሎምን ቦታታት ክርሕቑ ከም ዘለዎም የጠንቅቖም። ሰራዊት ምክልኻል እስራኤል ኣብዚ እዋን ኣብ ደቡብ እስራኤል ኣብ ልዕሊ ዝርከቡ ናይ ኣሸባሪ ጉጅለ ሂዝቦላ ዝኾኑ ቦታታት ደብዳብ ነፈርቲ ይፍጽም ከም ዘሎ ገሊጹሎም። እዚ ድሕሪ እቲ ኣብ ቀዳመ ሰናብቲ ሂዝቦላ ናብ እስራኤል ዘወንጨፎም ልዕሊ 150 ሮኬታት ተወስዶ ዘላ ስጉምቲ እዩ። ወሃብ ቃል ሪል ኣድሚራል ዳኒ ሃጋሪ ሰራዊት ሃገሩ ኣብ ሊባኖስ ዝፍጸም ዘሎ ምጥቃዕቲ ነፈርቲ ጽዑቕን ቁኑዕን እዩ ክብል ገሊጹዎሎም። ዕላማ እዚ እስራኤል ተወስዶ ዘላ ወታደራዊ ስጉምቲ እቶም ካብ ሰሜን እቲ ሃገር ዝተመዛበሉ ብዓሰርታት ኣሽሓት ዝቑጸሩ ዜጋታት ናብ መረበቶም ምምላስ ከም ዝኾነ ሰብ መዚ እቲ ሃገር ይገልጹ። ብተወሳኺ ሂዝቦላ ካብ 8 ጥቅምቲ ጀሚሩ ናብ ዶባት እቲ ሃገር ዘወንጭፎም ዘለዉ ዓቕሚ ሮኬታት ንምድኻምን ትሕቲ ቅርጽታቱ ንምዕናውን ዝዓለመ ኢሉ። ሂዝቦላ ናብ እስራኤል ዘወንጭፎም ሮኬታት ስዒቡ ኣሳት 60,000 ነበርቲ ሰሜን እስራኤል ከም ዝተመዛበሉ ይግለጽ። ማዕከን ሓበሬታ ሊባኖስ ዝኾነ ኤንኤንኤ ካብ ትማሊ ንጎ ጀሚሩ ኣብ ደቡብ ሊባኖስ ልዕሊ 9 መጥቃዕታት ከም ዝተፈጸሙ ጸብጺቡ። ዝኽብርኩም ተኸታተልቲ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ጽናሕኩም ብልቢ ነመስግን። በብዘለኹም ሰላም ተመነና።